سلام كبرات تخاتلتي نحجاب استدالو علتو زيناتات بايتو تصتا ودو حورات هاجرات حجون بقوداي تግራይ اخيبا كغبر موسانو من قد اير ኢትዮጵያ ካብ ናብ አዲስ አበባ አስመራን ባጽዕን ዝገበሮ መስኪናት ዘታሐዝ መጓዓዝ አመልክቶ ዝወጻ ሐበሬታ መንግስት ሱዳን በጉዳይ ወደ ፖርት ሱዳን ዝሕለፈ መጠንቀቅታን አብይ አህመድ ዝመረጾም ሓደሽቲ ሚኒስትራትን ኦርዶጋን ካብ ሩሲያ አጽዋር ክሽመት ምዃንን ምግላጾን ካልእን ዘደህሰስ ክኸውን ናይ ወድር ተኸታተልቲ ዛ ቻናል ንምዃን ድማ ሰብስክራይብ ክትገብሩ ብኽብሪ ይዕድመኩም بايتو تصتا ودو حورات هاجرات اب ጉዳይ ኢትዮጵያ بفلاي ድማ ኣብ ኩናት ትግራይ አመልኪቱ ሎሚ ና10 ግዚኡ ክዝት ምዃኑ አፍሊጡ ኣብ ትሕቲ ሰላምን ድሕነትን ኣብ አፍሪቃ ዝብል ዓቢ አጀንዳ ኣብ ኢትዮጵያ ክልል ትግራይ ብዛዕባ ዘሎ እዋናዊ ጉዳያትን ኩነታትን ከም ዝት ኣብ ዘውጾ መግለጽ ሓቢሩሎ እቲ ተወካሊ መንግስት ኢትዮጵያ ክርከበሉ ተጽቢት ዝግበረሉ ክፉት ኣኼባ ኣብዚ ሰሞን ካልኣይ ግዚኡ አጀንዳት ቤት ምኽሪ ዝኸውን ዘሎ እቲ ዘተከካየት ዝሓተታ ኣሜሪካ ዓባይ ብሪጣንያ ኖርዌይ ኤስቶኒያ ፈረንሳን ኣየርላንድን ኮይነን ብዛዕባ ኣብቲ ክልል አንጸላሊ ዘሎ ሰብኣዊ ቅልውላው ብዝምልከት ዘረባ ከስምዑ እዮም ተባሂሉሎ ከምኡውን ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉቴረስ ብዛዕባ እቲ ምሳብ ትግራይ ዘሎ ኩነታት ብዝተኣሳሰር ብመንግስቲ ኢትዮጵያ ካብታ ሃገር ክወጽእ ዝተገደዱ ላዕለዎት ሓለፍቲ ሰብኣዊ ቅልውላው ክዛረብ ምዃኑ ተገሊጹሎ ኣብ መንጎ መንግስቲ ፌደራልን ሓይልታት ትግራይን ኣብ ዝሓለፈ ዓመት ኩናት ካብ ዝውላዕ ጀሚሩ ኣብ ትግራይ ሰፊሕ ገሰት ሰብኣዊ መሰላትን ገበናት ኩናትን ክኾኑ ዝኽእሉ ተግባራት ከም ዝተፈጸሙ ጸብጻባት ዝሕብሩ ኮይኖም እቲ ባይቶ ከዓ ኣብቲ ጉዳይ زتزلو لومي نا10 ግዚኡ ክኸውን ቻይና ህንድን ሩሲያን ግና እቲ ጉዳይ አጀንዳ ባይቶ ጸታ ውድብ ሕቡራት ሃገራት ከይከውን አንጻር አሜሪካን ካልኦት ሃገራትን ሓሳብ ከቅርባ የንጸኒሕን መንግስት ኢትዮጵያ ከዓ እቲ ጉዳይ ከም ውሽጣዊ ጉዳያት ኢትዮጵያ ኢትካ ምእታው ገይሮ ከም ዝቆጽሮ ይዝሕበር እንተኾነ አንፈት እቲ ኩናት ድሕሪ ምቕያሩ ንልዕሊ 3 ወርሒ ኣብ ትግራይ ተኣውጀ ዘሎ ዕጽዋ ስዒቡ ልዕሊ 5 ሚልዮን ህዝቢ ንሓደጋ ጥሜት ተቃሊዖም ከም ዝርከቡ ውድብ ሕቡራት ሃገራት ገሊጹሎ من قد أير إثيوبيا أبت كسب حج زي قارص زلو أب سمين تهاجر زركب كينات بفلاي دما بناي تجراي كينات أصور كم زملالسه مع كان زينا CNN زرقي حتى بزلا زينا حبيرة أتا مع كان بعلاب زجبرت مرمرة من قد أير إثيوبيا كينات تجراي على 4 ورع 10 حدك للتشحن عسران دحر مجمرو قرب مع التاتسانيحو كاب على 9 ورع 10 حدك للتشحن عسران جميرو كسب على عسران شومتن ورع 10 حدك للتشحن عسران كاب ناب أديس أبا أسمرا باتسعن أصورات كم زملالسه بيرالا كم مجلس إذا مع كان زينة كاب سرحتنياتات من قد أير إثيوبيا بزرخبة السئلتاتن كومد ما من قد أير إثيوبيا نمنستر مكل خالي إثيوبيا زغربو نكيف فليت سندن تمركيسا نزمر مرا كم زكايرت كتقلص انكلا أبتي كاب ناب أسمرا باصع أديس أبان زنبره مقاعز نيات واركا مورتارات تأيايت كومد ما كساب تانكن تويوتا زعينتن بالعلم برد زقت أملن مكاين كي ترفه كاب ناب كم استقاع زي حبيرا على 9 ورع 10 حدك للتشحن عسران فوكس زخون برتن تأيايت زعانت نفاريت من قد أير إثيوبيا كاب أديس أبا نابس مرا كم زخدت علت 10 ورح 10 حدا كل تشحن عسراون بتمساسل من قدي أصور زعانت نفاريت من قد أير إثيوبيا كاب أديس أبا ناب أسمرا كم زأتوت حبيرا لا بجكا زدما تويوتا زعينتن قبل عليان برد كتصعان لنزخ المكاين أب حنتي في يوري حيزا كاب أديس أبا ناب بيلجم كتكيد تحاسيبا زنبرت نايت زعانت نفاريت من قد أير إثيوبيا نابس مرا كم زخدت كتقلص انكلا بحفشا كاب أديس أبا كم مورتار زأمسلف فوكوستن ناشتو أصورات تتصعينو نابس مرا كخيدن كله كبس مرا دما كم تانكن كبد تبرتن زأمسلو أصورات تتصعينو نابدي سابا ملتيو كم زفلت يا حبيرا بجاكازي إذا معكن كاب سرحتنيا من قد أير إثيوبيا الرخيبة يزبلتو عباس مورتارات ندا تتصعينن كله زر اسئلو ونزرقي حلا نزي إذا معكن بزعبا من قد أير إثيوبيا زرقي حتو زلت سبسابا ملكيتو من قد أير إثيوبيا بزهابو ملسي زخونا يخون أصور كاب ناب أساقاقيرو كم زي فلت اتسئلتات كاز التقنابرن زتسنعني بمبال نتخسي ملؤ بملؤ نتيجة ولا كم زفلت بمسرة حقتات سيفيل افيشن ناي حزب نفرتي ابو زخونه يخون تساتفو كيهلوان ينزق يدا أب مبرق سودان زلو بوليتيكا وكونتات ترجو الناس إنه لاب زلو جزية أب تخبى بزقمطو بيجا تباهيلم زفلو قبيلاتات نتقد محجون عاصمة زنبرو ودب بورت سودان كعاصو كم زخلو ما تنقطع يهبو لاب زلو جزية كابينة منستر السودان نزل مفتاح قدمي منستر عبد الله حمودك زمرح حدا جلك فترون كله اتو ودب معصاو كا السودان كهاسيا كم زغل آتنكي قلا بمسرة مجلس بيت صحفت قدمي منستر السودان معصاو ودب أب تهاجر واحد مدهانيت كومد ما واحد كالي مسرة أو قربات كفتر كم زغل بمت
ብምጥንቃቕ ምስ ወተሃደራዊ ክንፍቲ ሃገር ተዘራሪቡ ነቲ ሽግር ንምፍታሕ ክጽዕር ምዃኑ ኣፍሊጡ ኣሎ። ካልእ ምስ ሱዳን ብዝተሓሓዝ ድማ እቲ ሃገር ነቶም ካብ ኢትዮጵያ ሃዲሞም ኣብኣ ተዓቂቦም ዘለዉ ስደተኛታት ንምጥዋር ተወሳኺ ሓገዝ የድልያ ከም ዘሎ ሓቲታ። ከም ዝፍለጥ ኣብ ኢትዮጵያ ብፍላይ ድማ ኣብ ትግራይ ኩናት ካብ ዝጅምራ ትሒዙ ሱዳን ኣስታት 60,000 ስደተኛታት እያ ተቐቢላ። ብኻልእ ወገን እውን ካብ ክልል ኣምሓራ ዝመጹ ተወላዶ ቅማነትን ካብ ቤንሻንጉል ጉሙዝ ዝመጹ ስደተኛታት እውን ናብ ሱዳን ኣትዮም ኣብ ዝተፈላለየ መዕቆቢ ስደተኛታት እዮም ዘለዉ። ሱዳን ከዓ ነዞም ኩሎም ስደተኛታት ዝኸውን መሳለጥያታት ንምድላው ንማሕበረሰብ ዓለም ተወሳኺ ሓገዝ ሓቲት ኣላ። ባይቶ ተወከልቲ ኢትዮጵያ ሎሚ ሻትሻይ ዙርያ ቀዳማይ ዓመት ቀዳማይ ፍሉይ ኣኼባ ይገብረሉ ኣብ ዘሎ ግዜ ዝሓለፈ ሰኒ ቃለ መሕላ ፈጺሙ ንዝቕጽሉ 5 ዓመታት ቀዳማይ ሚኒስትር ኢትዮጵያ ኮይኑ ዝቕጽል አብይ ኣሕመድ ዝመረጾም ሓደሽቲ ሚኒስትራት ኣጽዲቑሎ። ድሮኽ ቀዳማይ ሚኒስትር አብይ ኣሕመድ ኣብዚ ሓድሽ መንግስቲ ሚኒስትር ትምህርቲ ንምዃን ነቲ ቅድሚ ሕጂ ግንቦት 7 ኣብ ዝበሃል ተቃዋሚ ሓይሊ መራሕን ሓደ ካብ መሰረትን ዝነበረ ሕጂ ከዓ ዜጋታት ንማሕበራዊ ፍትሒ ዝበሃል ሰልፊ ዝመርሕ ዘሎ ብርሃኑ ነጋ ክመርጾ እንከሎ ንኣቦ ወንበር ሃገራዊ ምንቅስቓስ ኣምሓራ ዝኾነ በለጸ ሞላ ድማ ሚኒስተር ቴክኖሎጂ ገይሩ መሪጽዎ ኣሎ። ብጀካ ዝኻ ቀዳማይ ሚኒስትር አብይ ኣሕመድ ንሓደ ካብ ናይ ቀደም መራሕቲ ግንባር ሓርነት ኦሮሞ ዝነበረን ድሒሩ ድማ ካብቲ ውድብ ዝተፈለየ ከጀላ ኣመርዴሳ ሚኒስተር ባህልን ስፖርትን ገይሩ መዚዝዎ ኣሎ። እዚ ከምዚ ኢሉ እንከሎ ከዓ እቲ ኣብ ትግራይ ኣብ ግዝያዊ ምምሕዳር ድሕሪ ሙሉእ ነጋ መራሒ ኮይኑ ተመሪጹ ዝነበረ አብርሃም በላይ ኣብዚ ሓድሽ ካቢነ ሚኒስትራት ብቀዳማይ ሚኒስትር አብይ ኣሕመድ ሚኒስተር ምክልኻል ኮይኑ ተመሪጹ ኣሎ። ኣብቲ ዝነበረ ኣኼባ ባይቶ ተወከልቲ ህዝቢ ኢትዮጵያ ነቶም ቀዳማይ ሚኒስትር አብይ ኣሕመድ ዝመዘዞም ሚኒስትራት ከጽድቁ እንከለዉ ኣብቲ ዝነበረ መስርሕ ምድማጽ ከዓ ኣብቲ ባይቶ ክልተ ኣንጻር 12 ኣየድመጹን ካልኦት ድማ ነቶም አብይ ዝመረጾም ሚኒስትራት እዮም ደጊፎም። ፕሬዝደንት ቱርኪ ረጀብ ጠይብ ኤርዶጋን ካብ ኣሜሪካ ተወሳኺ እገዳ ክወርዶ ምዃኑ ምፍራሕ እኳ እንተበጽሖ ምስ ሩስያ ውዕል መሸጣ ኣጽዋር ካብ ምግባር ድሕሪ ከም ዘይብል ገሊጹ ኣሎ። እዚ ካልኣይ እብረ ሸመታ S-400 ዝተባህለ ጸረ ነፈርቲ ዘጠቓልል ከም ዝኾነ እውን ብዝተፈላለያ ማዕከና ዜና ተሓቢሩ። ኣብ መጻኢ ከመይ ዝበለ ዓይነት ኣጽዋር ካብ ናይ ሃገር ንእቱ ማንም ሓይሊ ኣብ ጉዳይና ንኽኣቱ ኣይክነፈቅድን ኢና ክብል ኤርዶጋን ንCBS ኒውስ ዝተባህለ ማዕከን ዜና ኣሜሪካ ኣብ ዝሃቦ ቃል ሓቢሩ ኣሎ። ኣብ ዝሓለፈ ዓመት ቱርኪ ካብ ሩስያ S-400 ዝተባህለ ጸረ ነፈርቲ መሸመታት ሕብረት መንግስታት ኣሜሪካ ኣብ ልዕሊ መደበር ሸመታ ኣጽዋር ቱርኪ ኣብ ልዕሊ ኣቦ ወንበር ትካልን 3 ሰራሕተኛታቱን እገዳ ኣጽኒዓ መንበራ ዝፍለጥ እዩ። ስርዓተ ምክልኻል ሩስያ ኣብ ልዕሊ F-35 ዝተሰመያ ነፈርቲ ኩናት ኣሜሪካን ኔቶን ስግኣት ከም ዘበጽሕ ዝገለጸ እቲ ዜና ቱርኪ ነዚ ሸለሊላ ካልኣይ እብረ ሸመታ እንድሕር ፈጺማ ካብ ኣሜሪካ ካልኣይ እገዳ ክወርዳ ምዃኑ ተገሊጹ ኣሎ። ቱርኪ ብወገና እዚ ሸመታት ትገብረሉ ዘላ ምኽንያት ካብ ሃገራት ኪዳን ሰሜን ኣትላንቲክ ቅቡል ብዝኾነ ቅድመ ኩነት ንዝተባህለ ኣጽዋራት ክትረክብ ብዘይምኽኣላ ምዃኑ እያ ትመጎት። ፕሬዝደንት ረጀብ ጠይብ ኤርዶጋን ናብ ሩስያ መብጻሕ ብምግባር ምስ ፕሬዝደንት ሩስያ ቭላድሚር ፑቲን ክራኸብን ብዛዕባ ኣብ ሰሜናዊ ምዕራብ ሶርያ ዘሎ ግርጭት ክዛተም ምዃኑ እውን ተፈሊጡ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።